ክነተኩረሉ ዝደለኹ ዛዕባ ክመጽእ ወይ ክሰግር እየ። እሱ ኸኣ ብዙሓት ኤርትራውያን፣ ዋላ ብፍላይ ካብ እስራኤል ኣዝዮም ብዙሓት ኤርትራውያን ኣሽሓት ዶላራት ከፊሎም ዝገዝእዎ ገዛ ተጠሊሞም፣ ዝገዝእዎ መሬት ተሓዲጎም፣ ዝሰደድዎ ገንዘብ እውን ደድኻ ማይ ወረደላ ተባሂሎም እዮም። ካብ ዓዲ ጣልያን ከኣ እስኻ እውን ተመክሮን ብትዕዝብትን ክትነግረን ጸኒሕካ። ቅድሚ ነዊሕ ዓመታት ኣደታት ኤርትራውያን ኣብ ዓዲ ጣልያን ኮይነን ንቃልሲ ናይ ህዝቢ ኤርትራ ዝሓገዛ፣ ንስድራ ቤተን ንቤተሰበን ሰብ ኮይነን ዝጠወራ ተጠሊመን እየን። ኣብ ኤውሮጳ እውን ከምኡ ዘጓንፎም ብዙሓት ኤርትራውያን ኣለዉ። እዚ ኸኣ ንኤርትራ መጺኦም ጉዳዮም ክፈትሑ ኣይክእሉን እዮም። ተቃወምቲ እዮም፣ ከምዚኦም፣ ከምዚኦም እንዳበልካ ዝግበር ዘሎ ምዝመዛ እዩ። እዚ ዓብዪ ዛዕባ እዩ፣ ክንዛረበሉ ይግበአና እዩ። ተመክሮኻ ኣካፍለኒ፣ ትዕዝብትኻ ኣካፍለኒ፣ ኤርትራ በጺሕካ ስለ ዝመጻኻ። የቐንየለይ ሻይ፣ ኣብቲ ብዙሕ ዝርዝር ናይቲ ጉዳይ ኣይከኣቱን እየ ኣብ ንሎሚ። ዳሕራይ ግዜ እንድሕሪ ብኸምኡ ዝቕጽል ኮይኑ እሞ መኣረምታት ዘይተረኺብዎ ግን ህዝቢ ክመሃረሉ ስለ ዘለዎ እሞ ከይሳዕረረ ከሎ ከዓ እዚ ካንሰር እዚ ካብ ናይቲ ይቕረታ፣ ምስዕራር ሳዕሪሩ ካብ መጠን ንላዕሊ ኮይኑ እዩ። ብዘለኒ ትዕዝብቲ፣ ብዘለኒ ብዝገበርክዎ መጽናዕቲ ሓቂ ሓይሽ ኣዝዩ ካብ መጠን ንላዕሊ ኮይኑ እዩ። ሕጂ እቲ ንዛረቦ ዘረባ ከዓ ብመንጽርቲ ዕቤቱን ዕምቆቱን እንተኾነ ኣነ ምመረጽኩ። ኣብ ናትካ ርእይቶ ናይ ምሃብ መሰል ክኣቱ ይደልን እየ፣ ኣይግባኣንን እዩ፣ ግን ብዕቱብ ክንሕዞ ምደለኹ ኣነ። ነተሓጋገዘሉ ናብዚ ሕጂ፣ ምኽንያቱስ ኣነ ሓንቲ ጫፍ እንድያ ትሒዘ፣ ንስኻ እውን ሕጂ ክንዲ ኣነ ንስኻ ሕቶን መልስን ንገብሮ፣ ተተመክሮና ብዝሰማዕናዮ እንዳረኣና ኣነ ንገዛእ ርእሰይ ኣብ ኤርትራ ከምዚ የጋጥም እዩ ዝብል ነንኣሽቱ ጫፋት ሰምዕ ነይረ። እቲ ነገር ከይደ ምስ ተዓዘብክዎ ግን እሞ እቲ ድርቅና ብኸምኡ ድመጽእ፣ እቲ ታሪኽ ናይ ምእላም፣ ትረኻታት ናይ ምእላም፣ ወረቓቕቲ ናይ ምጥፋእ፣ ወረቓቕቲ ዘየሎ ኣብ ምምሃዝ፣ እቲ ክሕደት ሲ ዓይኑ ደፍጠጠ ክሕደት ምስ ረኣኹ፣ ዋ፣ ካብዚ ድና ተፈጢርና ዝብል ነገር እዩ። ሕጂ ምናልባት ንስኻ ኸኣ ቅድመይ ርኢኻዮ እንተኾንካ፣ ክንዲ እዚ ነገር እዚ ቀጻሊ እዩ ኢለ ስለ ዝሓስቦነ፣ ኣነ ቀሰይ ኢለ ቁሩብ ተገንጺላ ሃለይ ኣላ፣ ክጥምታይ ኣበይ ከም ተብጽሓኒ፣ ንስኻ እውን በቲ ትፈልጦ ንገረኒ እሞ፣ እዚ ከም ቀጻሊ ጌርና ፈውሲ ዘድልዮ ጉዳይ ስለ ዝኾነ ክንቅጽል እዩ። እታ ናተይ ትዕዝብቲ ግን እንታይ እዩ? ኣብ ህዝቢ ኤርትራ መጀመርያ፣ ናይ እምነት ህዝቢ እዩ። እቲ ሰብ እቲ ዓሻ ኮይኑ ኣይኮነን፣ እቲ ኣብ ወጻኢ ዝነበረ ሰብ ገንዘብ ንዓዲ ዝሰድድ። ዓሻ ኮይኑ ኣይኮነን ንወላዲኡ ዝኣምን። ዓሻ ኮይኑ ኣይኮነን ደሓን ብሽምኩም ግበርዎ ዝብል። ዓሻ ኮይኑ ኣይኮነን። ግን እንታይ እዩ ዝብል? ካብኡ ኢና ተመስሪትና። ንሕና እዛ ሃገር እዚኣሲ እትረፍዶ ገንዘብ መሬትን ሳይንሲ ህይወት እውን ብሕድሪ ሂቦም ዝሓለፉ እዮም ነዛ ዓዲ መስሪቶማ ዘለዉ። ኣነ ክስዋእ፣ ንስኻ ጽናሕ ዝብል ዓብዪ ሓድጊ ዝወረሰት ዓዲ፣ ብኡ ተመስረተት ዓዲ፣ እቶም ኣነ ክስዋእ ዝብሉ ዘለዉ እኳ ሞት ተመንዮም ኣይኮኑን። ዓሽዮም ኮይኖም ኣይኮኑን። ዝናፍቕዎ ስድራ ቤት፣ ብድሕሪት ይገድፉ ከም ዘለዉ እኮ ፈልጡ እዮም። እንታይ እዮም ደኣ ዝገብሩ ዘለዉ? ኣይጥለምን እየ፣ ጠላማት ኣይፈጠሩንን፣ ጠላም መሬት ኣይኮነን እዚ፣ ብሃይማኖት ብእምነት እንኸይድ ኢና። ዓድና ካብ ገንዘብ ሕድሪ ዝበልዑ ደቆም ጫቕ እንዳበሉ ጾሞም እዮም ዘሕድርዎም፣ ሓምሊ ብሊዖም ማይ ኣስትዮም እዮም ዘስትይዎም። ርብዒት ናይ ሰብ እንድሕሪ ኣብታ ገዛ ኣልያቶም፣ ክሳብ እቲ ሰብ መጺኡ ባዕሉ ሽዑ ነታ ሰብ ጽግምቲ ርእይዋ፣ ዋ፣ እንኩም በሉ፣ ኣነ ደቀይ ክድረሩ ከለዉ ንስኹም ክትድረሩ ኢሉ መቒሉ ክሳብ ዝቦም፣ ገንዘብ ሕድሪ ኣይብላዕን እዩ ዝብሉ እዮም ኣቦታት ኣዕብዮምና። ስድራ ቤት ሓደ ሰብ ክዝኽትም ከሎ፣ ሓደ ሓው እንድሕር መይቱ፣ ኣሕዋት እዮም ነቶም፣ እዚ ሓወቡኡ እንድሕር ኣልይዎ ኣይሞተን፣ ኣለዎ እንድዮም ተባሂሉ ጸይርዎም እዩ ዝኸይድ። ሕጂ ብንብረት ዘይኮነስ ብህይወት ከማን ዝተሓላለፉ ስድራ ቤት ስለ ዝወለዱና፣ እዚ ክሕደት እዚ ይፍጠር ኢለ ኣይሓሰብክዎን። ዓዲ ሃይማኖት ኢና ንሕና። ብክርስትና ይኹን ብእስልምና ኣማና ተባሂሉ እዩ ዝኸይድ። እዚ ኩሉ ንግድን ምዕባለን ዝረአ ዝነበረ ስድራ፣ እዚ ኩሉ ምዕባለ ናይ ዓድና ብጽሑፍን ብፌርማን ኣይኮነን ተገይሩ፣ ብእምነት እዩ ተገይሩ። ዝኾነ ይኹን ሰብ ክነግድ ከሎ፣ መኻዚኖ ዳ መኣስ ነይሩ፣ እንዳ ሰብ እንድዮም ሓዲጎምዎ ዝኸዱ። እንዳ ሰብ ኣቐምጥዎ፣ ከይዶም ነጊዶም፣ ድሕሪ ወርሒ፣ ድሕሪ 3 ወርሒ ክትመጽእ ከላ፣ እታ ሓብኣ ተቐሚጣ ትጸንሖም፣ እንካ በል ተባሂሎም እዮም ዝኸዱ። እዚ ነገር እዚ በስቢሱ ናብ ኤርትራ ክረአ ከሎ እሞ ኣብ ናጻ ኤርትራ፣ እሞ ኸኣ ድኽነት እንተዝህሉ እውን እኮ ምናልባት መገረመካ። ግን ኣነ ክዓቢ ከለኹ ክፈልጥ እየ፣ ካብቲ ኣነ ዝዓበኹሉ ሕጂ ኣዝዩ ሃብቲ ኣሎ ኣብ ኤርትራ። ኣነ ጫማ ዘይነበሮም ሰባት ነይሮም ንሕና ክንዓቢ ከለና። ሕጂ ጫማ ዘይብሉ ሰብ የለን ኣብ ኤርትራ። ሓንቲ ኻናቴ፣ ከመይ ማለት ናይ ሃብቲ መዐቀኒ ከመይ ክኸውን፣ ከመይ ትሪኦ እቲ ነገራዊ ሃብቲ፣ ነገራዊ ሃብቲ ሰብ ምስቲ ተዓባብየ፣ ኣነ ንእሽተይ ከለኹ ቅድመይ ከዓ ስድራይ ዝነበሩን ሕጂ ህብትም ሰብ ኣለዎ ዝብላዕ፣ እኹል ኣለዎ፣ ፀጊሞም ኣይኮነን እቶም ዝኽሕዱ ዘለዉ ንክብለካ ኢለ። ዝብላዕ ኣለዎም፣ ዝድቅስሉ ኣለዎም። ኣብ ኤርትራ ሲ ካብቲ ናይ ኣነ ክዓቢ ከለኹ ዝነበርክዎ ሕጂ ኣዝዩ ርኹብ እዩ እቲ ህዝቢ። ኣዝዩ፣ ኣዝዩ። ገሊኦም ሶረ ንዓና ኣሕፍሩና፣ ንሕና ካብ ወፃኢ ዝመፃና ይመስልና፣ ተማም ታሽሙ ኮይኖም ዝኸዱ፣ ኣስተርሒ ዝኸዱ ሰባት እዮም ዶላራቶም እንዳሽረፉ ዝነብሩ። ኦፍ ኮርስ፣ ሕጂ እታ ቀንዲ መጋረጃ ኮይና ዘላ እንታይ? ፀጊምዎ ሓደ ሰብ ሓግዘኒ ክብለካ ከሎ፣ ወይ ከዓ ፀጊምዎ እዛ ነገር እዚኣ ኣለወኒ ክብለካ ከሎ ፀገም የለን። ነቲ ንስኻ ርሂፅካ እሞ ንዕኡ ካልእ ኣክል ሂብካ፣ እሞ ንዕኡ ማዕረ ደቅኻ ሰሪዕካ፣ እሞ ንስኻ ኣብዚ ክትበልዕ ከለኻ ወፃእሲ፣ እቶም ስድራይሲ ጠምዮም ዝኾኑ ህልዉ፣ ስድራይሲ ተፀቓቒጦም ዝህልዉ ትብል፣ ንስኻ ናብዚ ጥጥቖ ቢንስ እንዳበላዕካ ወይ ኣብ ፈራስ ገዛ እንዳደቀስካ ወይ ደቅኻ ኣብ ርእሲ ርእሲ እንዳተደቀሱ ዘጥረይካዮ ንብረት እዩ። ኣዴታት ሮማን ካልኦት ኣብ ዓዲ ዓረብ ዝነበራ ከዓ እዚ ናይ ምውላድ ዕድለን ኣሕሊፈን ከርተት ኢለን ዘጥረየኦ ንብረት ነብሰን ሓዳር ክንገብር ከይበላ፣ ክንክደን ከይበላ፣ ክንሽለም ከይበላ፣ ሓንቲ ከይሓለያየን ንስድራይ፣ ንስድራይ እንዳበላ ተሰዋኣ። ነዚ ከምዚ ዓይነት ዝሓልየልካ ሰብ ክትክሕድ ምብጋስ ናይ ብሓቂ የሕዝን። ሕጂ እቲ ኣብዚኣ እንታይ ክውስኸልካ፣ ምናልባት ንስኻ እውን ተመክሮኻ ክትበኒ መንካ ንሃባ ምእንቲ ክንገብሮ፣ እቲ ሕጋዊ ስርዓት ናይ ኤርትራ ተበራበረ ኮይኑ ይስማዓንን። ከምዚ ክሕደት ገለ ክትርኢ ከለኻ ሲ፣ ዋ፣ እዚ ከግበር ድዩ? ዋ፣ ዋ ዝብል ነውሪ ክንዲ ዝብገስ እቲ ህዝቢ ብነድሪ ናትኹም ኢና፣ ዝኾነ ይኹን ነውሪ ክረአ ከሎ ሲ ሰብ ዋ፣ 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 ንፈልጠካ ኢና፣ እንታይ ትብል ኣለኻ እታ ኣዲ? እዚኣስ ከም ዝብል ኣይሰላን ዲኹም ከምዚ ኢልኩም ተተኺልኩም? ንሳ እንድያ ከምዚ ኢላ ተሰዊያ። ኣበይኹም ግዲ ነይርኩም? መበቆልና ንፈልጥ ኢና። እንታይ ድግዲ ነይሩና? ኢሉ እቲ ሰብሲ ብነድሪ እዩ ዝብገስ። ስድራ ቤት፣ ጎረቤት፣ ሓወቦ፣ ገለ። ሕጂ ግን ዋ፣ እሞ ወረቐት ኣለካ ድዩ? እሞ እቲ ቀደም ክትቦም ከለኻ ተፈርሞም ዶ ነይርካ? ከምኡ እንተ ዘይበልካ ደኣ እሞ ከመይ ክኸውን እዩ? ዝኾነ ሲ እንድሕር ብፅሓና ኢሎም፣ ናይ ግድን ወይ ንኩልኹም እዩ ትብፃሕ ወይ ድማ ናቶም ሳኻ እንድዮም ተወሊዶም፣ ንኩልኹም ይብፃሓኩም፣ እንተ ወረቐት ተዘይብልካ። ሕጂ ከምዚ ዓይነት ቋንቋ ምስ ረኣኹ ከዓ ኣስካሕኪሑኒ። ኣብ ገሊኡስ ክሳብ ካህናት ሲ ኣብ ናይ ምስክርነት ክንዲ ክዓርቁን ነውሪ ዝግፍዒ እዩ ኢሎም ከወግዙ፣ ዘይናትኩም ኣይትብልዑ ክብሉ ክንዲ ዝርከቡስ ኣብ ከምዚ ዓይነት ሰነዳት ክፍርሙ ክምስክሩ ክርኢ እየ። ሕጂ ከምዚ ዓይነት ምምሽማስ ክሳብ ቤተ ክህነት እውን ዋዕ ምስ ወድኺ ተረዳድኢ ወይ ምስ ሓብትኻ ተረዳዳእ ብሓንሳእ ምፁኒ፣ ምስኡ እንድሕር ተቀያይምካ ኣለኻ ኣይከውን እዩ እዚ ጉዳይ፣ ፅባሕ ንጎ እንታይ ክኸውን ኢሎም፣ ኣይትስረቕ፣ ኣይትጥለም ዝብል ንዕኡ ክንዲ ዝሰብኩ ኣብ ከምኡ እውን መሰኻኽር ኮይኖም ክቐርቡ ተዓዚበ መፅየ። ምናልባት ካባይ ንላዕሊ ትፈልጦ ነገር ክህልወካ ስለ ዝኾን ሓፂሩ ኣብ ህዝብና ውሽጢ ኣብ ኤርትራ ዝረኣይ ዘሎ ምጥልላም ናይ መሬት ዶ ናይ ቦታ ዶ ናይ ገዛውቲ ዶ ሕራይ ዶ ስድራ ዘውርሱኻ ፍሉጥ ድዩ? ኮነ ብያታዊ ንፈልጦ ድዩ? ያ ሓደ ሰብ ገዛ ከመይ ገይሩ ይወርስ ፍሉጥ ድዩ? ተኣማሚኑ ክህብ እውን ይኽእል እዩ። ብዘይ ወረቐት ብዘይ ፅሑፍ ነዝማዱ ንክፀንሕሉ ኣብ ደገ ስለ ዘሎ ከመይ ገይሩ ግን እሱ ይጥለም? ከመይ ገይሩ ይጥለም? ኣበይ ኣሎ እቲ ፍትሒ? ኣብዚ ፍትሒ ብጣዕሚ ሓሚቑ ከም ዘሎ ኣብ ኤርትራ ባዕለይ እውን ዝመስከርክዎ ነገር እዩ። ኣብ ደገ ክሳብ ዘለዉ ግዜስ ንተቐማጦ ቤቶም ከልግስዎም ኣይኽእሉን እዮም። ዓይነት ሕጊ እዩ። ሓላፍነት ክወስድ ዘለዎ እቲ ኦፊሽዮ ናይ ቤታትን ናይ ሕግን ባዕሉ ድዩ ዋላስ እቲ ወናኒ ሃብቲ? ኣነ ገዛ ተለኒ ብስመራስ ናተይ ድዩ ዋላስ ናይ ካልኦት እዩ? ኣብኡ ዝቕመጡ ሰባት ከ ክወስድዎ ዘለዎ? ኣነ ዋላ ተዘይተመለስኩ ዝተወሰነ ግዜ ሂብካ እሶም ክወፁልካ እሞ ናትካ ንብረት ናትካ ክትገብሮ ክትጥቀመሉ፣ ከምኡ እንዲ ሕጊ ብዓለም ዘሎ። ስለምንታይ ተባላሽ ባና? ስለምንታይ እዚ ጥልመታት እዚ ነጊሱ? ስለምንታይ ከ እቲ ጥልመታት ኣብ ስራሕ ይውዕል ኣሎ ዝብል ኣተሓሳሳቢ ነገራት ርኤ መፅኤ። እሱ ድማ ተዓዚቡ ዝመፆ ነገር እዚ እዩ። ክንገብሮ እቲ ሕጋዊ ስርዓት ናይ ኤርትራ ተበራበረ ኮይኑ ይስማዓንን። ከምዚ ክሕደት ገለ ክትርኢ ከለኻ ሲ ዋ እዚ ከግበር ድዩ? ዋ ዋ ዝብል ነውሪ ክንዲ ዝብገስ እቲ ህዝቢ ብነድሪ ናትኹም ኢና፣ ዝኾነ ይኹን ነውሪ ክረአ ከሎ ሲ ሰብ ዋ ዋ ዋ ንፈልጠካ ኢና፣ እንታይ ትብል ኣለኻ እታ ኣዲ? እዚኣስ ከም ዝብል ኣይሰላን ዲኹም ከምዚ ኢልኩም ተተኺልኩም? ንሳ እንድያ ከምዚ ኢላ ተሰዊያ። ኣበይኹም ግዲ ነይርኩም? መበቆልና ንፈልጥ ኢና። እንታይ ድግዲ ነይሩና? ኢሉ እቲ ሰብሲ ብነድሪ እዩ ዝብገስ። ስድራ ቤት፣ ጎረቤት፣ ሓወቦ ገለ። ሕጂ ግን ዋ መወረቐት ኣለካ ድዩ? እሞ እቲ ቀደም ክትቦም ከለኻ ተፈርሞም ዶ ነይርካ? ከምኡ እንተ ዘይበልካ ደኣ እሞ ከመይ ክኸውን እዩ? ዝኾነ ሲ እንድሕር ብፅሓና ኢሎም፣ ናይ ግድን ወይ ንኩልኩም እዩ ዝብፃሕ ወይ ድማ፣ ናቶም ምሳኻ እንድዮም ተወሊዶም፣ ንኩልኩም ይብፃሓኩም፣ እንተ ወረቐት ተዘይብልካ። ወረቐት ዘይብልካ፣ ኣብተ ዘይብልካ እሞ ክተመስክር ኣይትኽእልን። መሰኻኽር ኣለዉ ዶ? ኣነ ወዲ ኣቦይን ወዲ ኣደይን ምዃነይ እንተ ደኣ ወረቐት ዘይብለይ ከመስክር ይኽእል ዶ? ካብቶም ዝፈልጡና፣ ስድራና ዝፈልጡ፣ ጎረባብትና። እቲ ካልቸርና ከመይ ድዩ ኮይኑ? ያታዊ ኣሰራርሓ ብወረቐት ጥራሕ ድዩ ነይሩ? ብምስክርነት ነይሩ ድዩ? ስለዚ ወረቐት ስለ ዘይብልካስ ኣብ ገዛኻ ዝኣተወስ ናተይ ኢሉ ክወስደልካ እሞ ሕጊ ስቕ ኢሉ ክሪኦ? ኣበይ ዲና ንኸይድ ዘለና? እዚ ድማ ሓደ ብጣዕሚ ዘሕፍር ሕማቕ ነገራት ዝረኣኹዎ፣ ኣነ እውን ዊትነስ ዝገበርኩዎ ደቂ ኤረ። መንግስትና ይፈልጦ ድዩ ይፈልጦን? I don't know። ግን ከምዚ ዓይነት ስራሓት ዝስራሕ ኣሎ፣ ብዙሓት ሰባት ይሳቐዩ ኣለዉ እሞ ብዙሓት ሰብ ንብረት ሆምለስ ኮይኖም ስለ ዘለዉ በዚ ዓይነት ኣካይዳ ሓደ ፍትሒ ንክግበር እሞ መንግስትና ንክፅብቕ፣ ህዝብና ንክፅብቕ ድማ ምስኡ ኮይና ኣብቲ ኢንከምበንት ትራንስሚሽን ዝበሃል ፊሎሶፊ ፀሚድና ምስ መንግስትና ኮይንና ድማ ነተሓሳስብ ደቂ። ሕጂ ከምዚ ዓይነት ቋንቋ ምስ ረኣኹ ከዓ ኣስካሕኪሑኒ። ኣብ ገሊኡስ ክሳብ ካህናት ሲ ኣብ ናይ ምስክርነት ክንዲ ክዓርቁን ነውሪ ዝግፍዒ እዩ ኢሎም ከወግዙ፣ ዘይናትኩም ኣይትብልዑ ክብሉ ክንዲ ዝርከቡስ ኣብ ከምዚ ዓይነት ሰነዳት ክፍርሙ ክምስክሩ ክርኢ እየ። ሕጂ ከምዚ ዓይነት ምምሽማስ ክሳብ ቤተ ክህነት እውን ዋዕ ምስ ወድኺ ተረዳድኢ ወይ ምስ ሓብትኻ ተረዳዳእ ብሓንሳእ ምፁኒ ምስኡ እንድሕር ተቀያየምካ ኣለካ ኣይከውን እዩ እዚ ጉዳይ ፅባሕ ንጎ እንታይ ክኸውን ኢሎም፣ ኣይትስረቕ ኣይትጥለም ዝብል ንዕኡ ክንዲ ዝሰብኩ ኣብ ከምኡ እውን መሰኻኽር ኮይኖም ክቐርቡ ተዓዚበ መፅየ። ምናልባት ካባይ ንላዕሊ ትፈልጦ ነገር።